ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልትና። ንሎሚ እዚ ዝስዕብ ትሕዝቶ እዩ ክህልወና። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ ዝዕድመኩም ኤፍረም ግደ። ሰናይ ምክትታል ድማ ብሓባር ይግበረልና። በሉ ናብ ትሕዝቶና ንስገር። ዝኸበርኩም ሰመረ ሲነማ፣ እዛ ትስዕብ ሕቶ ነይራትኒ። ዘይምግልላጽ ፍቕሪ እያ። ንበዓል ቤተይ ኣዝየ ዘፍቅሮ። ስለ ዘፍቅረኒ ኢና ኸኣ ተመርዒና። ከም ዘፍቅሮ ድማ ደጋጊመ ገሊጸሉ እውን ኣይዓግብን። ንሱ ግን ኣይገልጸለይን ጥራይ ዘይኮነስ፣ እስልችዎን ቅጭ መጾን። በዚ ሓሪቐ ምስ ዝዛረቦ፣ ኣብ ክንዲ ምርድዳእ፣ ስቕ ምባልን ምርሓቕን ክመርጽ እርእዮ። እዚ ክብል እንከለኹ ግን፣ ምስ ካልኦት ክዘውር ከም ዘይክእል ኣረጋጊጸ እፈልጥ እየ። እቲ ሓንቲ ጸገመይ ፍቕሪ ዝስእን ዘለኹ ኮይኑ ስለ ዝስምዓኒ እዩ። ምስኡ ፍቕሪ ከስተማቕር ዝሕግዝ ገለ ምኽሪ ግዳ ለግሱለይ። ሰናይት እየ ካብ ሆላንድ። ክብርቲ ሰናይት፣ ምስዛ ሕቶኺ እትመሳሰል ዛንታን ምኽርን ሮበርት ኤልያስ ናጀሚ ዝተባህለ ሰብ ኣብ መርበብ ሓበሬታ ሆሊስቲክ ሃርሞኒ ኣስፊርዎ ኣሎ። ከምዚ ጌርና ድማ ነቕርቦ። እዚ ጸገም እዚ ናይ በይንኺ ስለ ዘይኮነ፣ ናይ ሓባር ፈውሲ ከተናድየሉ ክትግደዱ ኢኹም። እቲ ናይ ሓባር መልሲ ድማ ካብ ዛንታን ምኽርን ናይ ናጀሚ ኣዳሊናልኩም ኣለና። በዓል ቤትኪ ነዚ ምኽሪ እዚ ክካፈል ምግባር ድማ ንዓኺ ንገድፎ። ዛንታን ምኽርን ናጀሚ ከምዚ ኢሉ እዩ ዝቕጽል። ብመሰረት ናጀሚ ዘቕረቦ፣ ኣናን ፓውልን ዝተባህሉ ሰብ ሓዳር ኣለዉ። ብዛዕባ እዚኦም ድማ እዩ ክነግረና። ከምዚ ድማ ይብል፣ ኣና ስምዒታታ ምስ በዓል ቤታ ፓውል ምክፋል ባህታ እዩ ዝፈጥረላ። ብተመሳሳሊ ፓውል እንታይ ይስምዖን ይሓስብን ክትፈልጥ እውን ትደሊ እያ። እቲ ካብኡ ክትፈልጦ እትደሊ ነገር ምስ ዘይትረክብ ፍቕሪ ዝጎደላን ተገዳስነቱ ዝሰኣነትን ኮይኑ ይስምዓ። ፓውል ንኣና የፍቅራ እኳ እንተኾነ፣ ከምቲ ንሳ እተዕልሎ ገይሩ ከዕልላ ብርህ ኣይብሎን እዩ። ኣበሃህልኡን ኣገላልጽኡን ክሕድስዋ እውን ስለ ዝኽእሉ፣ ኣብ ልዕሊኣ ዘለዎ ስምዒታት ኣጸቢቑ ፈልጦም እዩ። ከም ዘለዎ እንተነጊርዋ ግን፣ ተባዕታያዊ ሚዛኑ ከየጉድለሉ ስለ ዝፈርሕ፣ ምሓዞም እዩ ዝመርጽ። እዚ ጸገም እዚ ኣብ መንጎኦም ናይ ድሌት ግርጭት ፈጢሩ። ኣና ብዝያዳ ፓውል ክፉት ኮይኑ ከዕልላ ኣብ እትሓተሉ እዋን ዝያዳ ይዓጽዋ። ጸቕጢ ገይራ እንተ ደፍኣቶ እውን ሕርቃን ወሲኹ ይነጽጋ። ከም ውጽኢቱ ኸኣ ኣና ንጽግትን ዘይፍቕርትን ኮይኑ ይስምዓ። ፓውል ከኣ ዝተደፋፍአን ጸቕጢ ዝሰዓቦን ኮይኑ ይስምዖ። እዚ ኸኣ ናብ ቀጻሊ እናተደላለኻ እንከለኻ ሰኣን ምርድዳእ ናብ ምርሕሓቕ ይወስዶም። ንሱ ድሌታቱ ዘይትርድኣሉን ከም ፓውል ድማ ምቕባል ዝሰኣነቶን ኮይኑ ይስምዖ። ንሳ ኸኣ ከም ዘየፍቅራን ከም ጓል ኣንስተይትን ናይ ህይወት መጻምድትን ምቕባል ዝኣብያን ኮይኑ ይስምዓ። ኣና ፍጹም ሕጉስቲ ኣይኮነትን። ብመርዓኣ ድማ ፍጹም ዕግበት የብላን። ድሌታታ ትረኽቦም የላን። ፓውል ኣተኩርኡ ናብ ካልኦት ንጥፈታት፣ ማለት ከም ስራሕ፣ ስፖርትን ምስ ኣዕሩኽ መሓዙት ምዝንጋዕን እዩ ገይርዎ። ኣብዛ ጉዳይ እዚኣ ክልቲኦም ንሕድሕዶም ዝፋቐሩ ግዳያት መደባቶምን ድሌታቶምን ኮይኖም ንረኽቦም። ፍርሖምን ኣብ ናይ ምርድዳእ ክእለት ዘለዎም ጉድለትን ንዝምድንኦምን ሓጎሶምን ኣዕንይዎ ከኣ ንርኢ። ክልቲኦም ፍርሖም ንኽቕንጥጡ፣ ሕድሕዶም ክረዳድኡን ብኽፉትን ንጹርን ከዕልሉን ዘድልዮም ነገራት ኣሎ። ንኣና ከድልይዋ ዝኽእሉ ነጥብታት ኣለዉ፣ ክንጠቕሶም። ሓደ፣ ኣና ሓሳባት ምስ ፓውል ክትለዋወጥ እንተዘይከኣለት እውን ውሽጣዊ ድሕነትን ሰናይን ክስምዓ። ክልተ፣ ካልኦት ሰባት ክሳብ እቲ ንሳ እትደልዮ ክፉታት እንተዘይኮኑ እውን ምስኣቶም ዘለዋ ዝምድና ዝቐረበን ዝሞቐን ከም ዝኾነ ክስምዓ። ሰለስተ፣ ሰባት ማዕሪኣ እንተዘይመለሱላ እውን ከም እተፍቅሮምን ዘፍቅርዋን ክፍለጣ። ኣርባዕተ፣ ናይ ካልኦት ስምዒታት ከይፈለጠት እውን ምስኣቶም ዝህልዋ ጸገም ክትፈትሕ ከም እትኽእል ክትኣምን። ሓሙሽተ፣ ግዳይ ናይቲ ተፈጢሩ ዘሎ ጸገም ክትከውን ከም ዘይብላ ክትኣምን። ሽዱሽተ፣ ፓውል ኣብቲ ጸገም ንዘለዎ ተራ ክቕበል ከተፍቅደሉን ሓጎስ ምስ ዘይስምዖ ኸኣ ኣብቲ ጸገም ዘለዋ ኣሉታዊ ኣበርክቶ ክትቅበል ዝብል እዩ። ንፓውል ከገድስዎ ዝኽእሉ ነጥብታት ድማ ንርአ። ሓደ፣ ስምዒታቱ ክቕበል። ክልተ፣ ስምዒታቱን ድሌታቱን ምስ በዓልቲ ቤቱ ንምክፋል ድሉው ክኸውን። ሰለስተ፣ ሰብኡት እውን ፍርህን ተነጽሎን ከም ዝስምዖም ከስተውዕል። ከምኡውን ፍቕርን ምግልላጽ ፍቕርን ከም ዘድልዮም ክርዳእ። ኣርባዕተ፣ ንነብሱ ከም ዘላቶ ንኽቕበል ከይጽገምን ንነቐፌታ በዓልቲ ቤቱ ከይፈርህን። ሓሙሽተ፣ ንነብሱ በዓልቲ ቤቱ ሓሪቓ ብእትብሎ ኣገላልጻ ከይምልከትን ርእሰ እምነት ክዕቅብን። ሽዱሽተ፣ ብቕንዕና ምስ በዓልቲ ቤቱ ብቐጻሊ ክረዳዳእን ስምዒታቱ ከካፍልን። ሸውዓተ፣ ንድሌታታ ማለት ንድሌታት ኣና ዝያዳ ኣተኩሮ ክህቦን ዝብል እዩ። ከም ዝፍለጥ ንስምዒታትናን ልምድታትናን ክንቅይር እንተኾይንና፣ እምነትና ማለት ዘለና እምነት እውን ክንቅይር ከድልየና እዩ። ነስተብህለሉ። ስምዒትናን ልምድናን ካብ እምነትና እዩ ዝፍጠር። ነዞም ዝስዕቡ እወንታዊ እምነት ብምህናጽ ዝያዳ ሓቀኛ ዝኾነ ክውንነት ክንፈጥር ዝሕግዙ ነጥብታት ድማ ቀጺልና ንርኣዮም። ኣና ንገለ ካብዞም ዝስዕቡ እምነታት ብምምዕባል ክትረብሕ ትኽእል እያ። ሓደ፣ በዓል ቤተይ ማዕረ ክንዳይ ምሳይ ይዝቲ ብዘየገድስ ዝምድናና ስጡም ምዃኑ እየ ዝኣምን። ክልተ፣ በዓል ቤተይ ክገልጸለይ ኣይኽኣል እምበር ገና ፍቕርትን ርግኣት ዘለዋ ሰብን እየ። ሰለስተ፣ ህይወት ንድሌታተይ ቀሪባትለያ፣ ክመሃሮም ዘድልዩኒ ነገራት ግን ኣለዉ። ኣርባዕተ፣ ክውንነተይ ምስ በዓል ቤተይ ይኹን ብዘይ ብእኡ ክፈጥሮም ክኢለ እየ። ሓሙሽተ፣ በዓል ቤተይ ናይ ምግላጽ ጸገም ከም ዘሎ እርድኣኒ። እንተኾነ ግን ምስ ጸገሙ እየ ዘፍቅሮ። ፓውል ብወገኑ ንገለ ካብዞም ዝስዕቡ እምነታት ብምምዕባል ክረብሕ ይኽእል እዩ፣ ግን ከስተብህለሎም ኣለዎ። ሓደ፣ ስምዒታተይ ንበዓልቲ ቤተይ ምክፋል ውሕስነትን ባህታን እስምዓኒ። ክልተ፣ ንስምዒታተይ ይቕበሎም። ምስ ዘፍቅራ በዓልቲ ቤተይ ብምክፋል ድማ ፍቕራዊ ዝምድናይ ኣዕምቖ። ሰለስተ፣ ኣነ ኣብ ዝኾነ እዋን ኣነ ክኸውን ናጽነት ኣለኒ። ኣርባዕተ፣ ውሽጣዊ ዓለመይ ምስ በዓልቲ ቤተይ ምክፋል ባህታ እዩ ዝህበኒ። ሓሙሽተ፣ ህይወት ከኣ ኩሉ ዝደልዮ ኣይከልኣትንን፣ ዝመሃሮ ትምህርቲ እውን ቀሪባትለይ ኣላ ክብል ኣለዎ። ክልቲኦም ተጻመድቲ እዚ ምስ ዝገብሩ ሰናይ ፍቕርን ሰናይ ሓዳርን ክቕጽልዎ ይኽእሉ። ስለዚ ሰናይት ሓብትና ካብዛ ዘቕረብናያ ገለ ትምህርቲ ቀሲምኪ ክትኮኒ ተስፋ ንገብር። የቐንየልና። ንኽልተ ሰለስተ ዓመታት ኣቢሉ ምስ ሓደ ሰብ ብፍቕሪ ምስ ዝጸንሐት ጓል ዕርክነት ጀሚረ። ምስ ኣፍቃሪኣ ነበር ካብ ዝፈላለዩ ሒደት ኣዋርሕ እዮም ገይሮም። ሕጂ ሕጂ ግና ምስኡ ዝነበራ ፍቕሪ ከይደግሳን ኣነ እውን ብእኡ ከይጉዳእ ክሰግእ ጀሚረ ኣለኹ። ካብ ሓደ ዝምድና ናብ ካልእ ንምስግጋር ዘድሊ ምጡን ግዜ ይህሉ ዶ ኸውን? ክፍሎም እየ ካብ ሆላንድ። እዚ ኣዝዩ ኣገዳሲ ሕቶ እዩ። ነዊሕ ዝኸደ ዝምድና ኣብ ዘብቅዓሉ እዋን ክልቲኦም ወገን ዝስምዖም ሓዘን ኣሎ። እቲ ነቲ ዝምድና ክበትኽ ዝወሰነ እውን ዝወሰዶ ስጉምቲ ቅኑዕ ዋላ ይኹን በቲ ክስተት ክሳራ ክስምዖ ግድን እዩ። እቲ ምፍልላይ ጓህን ሕርቃንን ዘለዎ ብምዃኑ ቀልጢፍካ ክስገር ኣይከኣልን። ገለ ክፋል ናይቲ ሓዘን እውን እቶም ፍቑራት ብወግዒ ቅድሚ ምፍልላዮም ዝጅምር እዩ። እዚ ዝኾነሉ ድማ ሓዲኦም ወይ ክልቲኦም ርክቦም ከም ዘብቅዐ ቅድሚ እቲ እዉጅ እዋን ስለ ዘስተብህሉሉ እዩ። ካብ ዝነበረ ዝምድና ናብ ሓድሽ ዝምድና ንኽትሰግር ዘድልየካ ግዜ ኢልካ ምጥቃሱ ዝከኣል ኣይኮነን። ምኽንያቱ ንምጽዋርን ምብዳህን ሓዘን ካብ ሰብ ናብ ሰብ ክፈላለ ከም ዝኽእል ርዱእ እዩ። እንተኾነ እዛ ሓዳስ ኣፍቃሪትካ ካብቲ ዘብቅዐ ዝምድና ዝብገስ ሕርቃን፣ ጓሂ ወይ ካልእ ነድሪ ተርኢ ምዃናን ዘይምዃናን ተዓዘባን ነዞም ስምዒታት ከተስተውዕለሎምን ከተመሓድሮምን ዘለዋ ዓቕሚ ፈትሾን። ምውናን ጥዑይ ስምዒታት ብመስርሕ ዝዕመም ክስተታዊ ተግባር ኣይኮነን። እቲ ኣውራ መፍትሒ ውሽጥኻ ንዝስምዖ ምስትብሃልን ንዕኡ እውን ጥዑይ ብዝኾነ ኣገባብ ምምላስን እዩ። ስለዚ ምስትብሃል ከድልየካ እዩ። ክቡራትን ክቡራንን ተኸታተልትና፣ ንሎሚ ዘዳለናልኩም ትሕዝቶ ኣብዚ ፈጺምና ኣለና። ክሳብ ብኻልእ ትሕዝቶ ንራኸብ፣ ሰሰናዩ እናበልኩ በብዘለናዮ እፋነወኩም።